በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክቡራን ደቂ እግዚአብሔር ብስም እግዚአብሔር ከመየለኩም አሜን። አምላኽና እግዚአብሔር ህይወትና ሓልዩ ቅዱስ ቃልኹም ሰምዕ ስለን ፈቀደልና ክብርን ምስጋና ንዕኡ ይኹኖ እሞ ለማዓንቲ ድማ ኣብ ዮሐንስ ወንጌል ምዕራፍ 14 ቁጥሪ 6 ዘሎ ቃል መልዕል ብምግባር ክንመሃሃሪና እግዚአብሔር ምስኩላትና ይኹን። ቃሉ ከምዚ ይብል ኣነ ውእቱ ፍኖት ወህይወት ኣነ መገዲ ህይወትን ሓቂ እየ። እዚ ቃል እዚ ዝተናገሮ ጎይታና አምላኽና መድሓኒትና ኢየሱስ ክርስቶስ እዩ። መገድን ህይወትን ሓቅን ልብሉ ሰለስተ ዓበይቲ ቃላት እዮም። ጻሐፈልና እንደገና ካብቶም 12 ሐዋርያት ሓደ ቅዱስ ዮሐንስ እዩ። ስለዚ ኢየሱስ መን እዩ ዝብል ቃል ወይ ዝብል ሓሳብ ብግልጽ ንምርዳእ እዚ ቃል እዚ ተጻሒፉ ወይታ እውን ምንቱ ተናጊርዎ መን እዩ ኢየሱስ ኢሉ ዝጥይቕ እንድሕር ሃልዩ መገዲ እዩ። ናብ መን መገዲ? ቀደም ሰባት መገዲ ነይርዎም እዩ። እቲ መገዲ ንሱ ግን ናብ ሞት ዘብፅሕ መገዲ ነይሩ፣ ዘይጥቀሙሉ እዮም ነይሮም። ኢየሱስ ክርስቶስ ግን ኣነ መገዲ ክብል ተሎስ ናበይ ዘብፅሕ መንገዲ? ቅዱስ ኣባ ጊዮርጊስ ዘጋስጫ ክነግረና እንከሎ እንታይ ይብል? ፍኖት ለሃበ ኣውሁ ላበቡኡ ለብፅሕ መንገዲ እሙን መንገዲ እዩ። ላመን ለብፅሕ ላበቡኡ ለብፅሕ አቦ ማለት ኢየሱስ አብ ማለት እግዚአብሔር አብ ኣብ መጽሐፍ ቅዱስ ምስጢረ ሥላሴ ከም ዝንገረና ኩሉ ግዜ ልበ እግዚአብሔር አብ ይባሃል፣ ቃል እግዚአብሔር ወልድ ኢየሱስ ክርስቶስ ይባሃል፣ እስትንፋስ እግዚአብሔር እንደገና መንፈስ ቅዱስ ይባሃል። ቅልል ብለበለ ቃል ማለት ስለዚ ምስ ባዕሉ ከተዓርቀና ኣነ መንገዲ ኢሉ ቀደም ዝነበረ መንገዲ ግን ናብ ሲኦል ዝወስድ መንገዲ ናብ ሞት ዝወስድ መንገዲ ዝኸድ ነይሩ ሰብ ኩሉ። እዚ መንገዲ እዚ ጠቃሚ መንገዲ ኣይኮነን፣ ሃይዳ ናይ ሞት መንገዲ እዩ። ስለዚ መንገዲ ኣነ እየ ኢሉ መንገዲ እቲ ኣነ ናብ እግዚአብሔር ከብፅሕ ዝኽእል ኣነ እየ። ናባይ ክትመፁ ኣለኩም ኣቱም ሸኽሚ ዝኸበደኩም ንዑ ናባይ በባይ ቢልኩም ኢኹም ናብ እግዚአብሔር አብ ትበጽሑ ኢሉ ማለት። ስለዚ መንገዲ መን እዩ? ሓቀኛ መንገዲ ኢየሱስ ክርስቶስ እዩ። ዘለዓለማዊ መንገዲ ኢየሱስ ክርስቶስ እዩ። ናብ ህይወት ዘብፅሕ መንገዲ ኢየሱስ ክርስቶስ እዩ። እዚ ኩሉ እዩ ማለት። ቀፂሉ ዘሎ እንደገና ወህይወት ህይወት እውን ኣነ እየ። ኣነ ውእቱ ፍኖተ ጽድቅ ወህይወት ናይ ሓቅን ናይ ህይወትን መንገዲ ኣነ እየ። ወይ ከዓ ኣነ ውእቱ ፍኖት ወጽድቅ ወህይወት እቲ ናይ ግሪክ ቃል ፍኖትን ጽድቅን ህይወትን ኣነ እየ። መንገዲ ከምቲ ዝረአናዮ እዩ። ሓቂ ኸታ እዩ። ሓቂ መን እዩ? ሓቂ እግዚአብሔር እዩ። ሓቂ ኢየሱስ ክርስቶስ እዩ። ሓቂ ልብል ቃል ዘለዓለማዊነት የመልክት። ሓቂ ማለት ክውን የመልክት፣ ክውንነት ክውን እዩ ክርስቶስ ዘለዓለማዊ ክውን እዩ። ሓቂ ተጸራሪኡ ሓሶት እዩ። ሓሶት ማለት ዘየለ ማለት ዘየለ ህሉ ጌርካ ምቕራብ ሓሶት ይባሃል። እቲ ክውን ክውንነቱ ምግላጽ እንደገና እንታይ ይባሃል? ሓቂ ይባሃል። ስለዚ እቲ ክውንነት ዝገለጸ ኢየሱስ ክርስቶስ ሓቂ እዩ። ካብ መን ዝመጸ? እስመ ኣነ መሃበ እግዚአብሔር መጻእኩ ወጻእኩ ወመጻእኩ ኣነ ካብ መን የመጽ? ካብ እግዚአብሔር እየ ዝመጻኹን ዝወጻኹን። ወጻእነቱ መጻእነቱ ካብ መን እዩ? ካብ እግዚአብሔር። እዚ ኸ ሓቂ እዩ። ቀፂሉ እንደገና ጎይታ ከምዚ ይብል አንሰ በእንተ ዝንቱ መጻእኩ ወእንበይነ ዝንቱ ተወለድኩ ከመ እኩን ሰማዕተ በጽድቅ ወኩሉ ዘእምጽድቅ ውእቱ ይሰምዓኒ ቃልየ። ኣነ ስለዚ መጽ ስለዚ እውን ምስክር ኣለኹ። ታይ ስለ ሓቂ ክምስክር መጽ ሓቂ ኣነ ወዲ ኣምላኽ እየ ኣምላኽ ኣቦይ እዩ ክብል የመጽ ኢሉ እቲ ካብ ሓቂ ዝኾነ እንደገና ክሰምዐኒ ከዚ ንክርስቶስ ይሰምዕ ካብ መን ማለት እዩ? ካብ ሓሶት እዩ። ኢየሱስ ወዲ ኣምላኽ እዩ ኢሉ ዘይኣምን ካብ ሓቂ ይኮነ። ኢየሱስ ክርስቶስ ወልደ እግዚአብሔር ኢሉ ዝኣምን እንደገና ካብ ሓቂ እዩ። ተሓቂ ተረዲእዎ ኣሎ ማለት እግዚአብሔር ሓቂ ክንብል ተለና ነዚ ኢና ንምስክር ዘለና ማለት። እዚ ሓቂ እዚኣ ኣብ ኩላትና ክትህሉ ኣለዋ ናይ ክርስቶስ ኣምላኽነት። ካብኡ እንደገና እቲ ኣነ ናይ ክርስቶስ ዝብል እንተሃሊ እንደገና
ከምታ ኢየሱስ ክርስቶስ ዝነበራ ዝተመላለሳ ክነብር ይግባእ ኢሉ ዮሐንስ ኣብ መልእኽቱ ኣብ ምዕራፍ ቀዳማይ ዮሐንስ ምዕራፍ 2 ቁጥሪ 6 ከምታ ኢየሱስ ክርስቶስ ዝነበራ ኢየሱስ ሓቂ ነይሩ ብሓቂ ተመላሊሱ ንሕና እንደገና ሓቂ ክንገብረለና ሓቂ ክንምስክረለና ብሓቂ ክንነብረለና ማለት እዩ ስለዚ ሓቂ ኣነ እየ ኢሉ ናይ ክርስቶስ ሰዓብቲ በኣማን ናይ ክርስቶስ ሰዓብቲ ክንኮነለና ትናይ መወዳእታ እንደገና ህይወት ኣነ እየ እዚ ብዙሕ ሰብ ህይወት ካበይ ትደልዮ ተባሂሉስ ካብ እንጀራ ህይወት ይደልኒ ካብ ቅርሺ ህይወት ዝደልኒ እንደገና ካብ መድሓኒት ካብ ስጋው መድሓኒት ህይወት ዝደልኒ ብርግጽ እዚኦም ኩሎም ግዚያዊ መድሓኒት ክውኻ ይኽእሉ እዮም እንጀራ ንኣብነት በሊዕኻ ንግዚኡ ደውለት እሱ ግን ክርስቶስ ተዘይፈቂዱ ምንም ክኾነ ኣይኽእልን ምክንያቱ ክርስቶስ ታይ ስለ ዝበለ እስመ ዘእንበለ የሰኣልዎ ዘትክሩ ገቢረ ወኢምንተኒ ብዘይ ኣይ ኣነ እንተዘይሃለየ ብዘይከ ኣነ ሓንቲ ነገር ክትገብሩ ኣይትኽእሉን ምንም ነገር ኩሉ ናይ መን እዩ ናይ ክርስቶስ እዩ ኩሉ ናይ መን እዩ ናይ እግዚአብሔር እዩ ኩሉ እምሃብየሁ ወኩሉ እምኔሁ ወኩሉ እንቲአሁ ኩሉ ካብኡ እዩ ኩሉ ብኡ እዩ ኩሉ ከዓ ናቱ እዩ ናይ መን ናይ እግዚአብሔር ስለዚ ብህይወት ክትነብር ትደሊ እንድሕር ኮይንካ ህይወት ክረክብ ኢልካ ትምነ እንድሕር ኮይንካ እንታይ ትገብረለካ ቡቲ ህያው ዝኾነ እግዚአብሔር እመን ህይወት ካብኡ እያበል ህይወት ኣብኡ ነበረት ኮይን ህይወት እመን ኣብ ክርስቶስ ያ ህይወት እታ ህይወት እሳ እንደገና ብርሃን ሰብ ነበረት ህይወት ማለት ፍጥረት እዩ ህይወት ማለት ስጋው ደሙ እዩ ህይወት ማለት ረድኤት እግዚአብሔር እዩ ህይወት ማለት በዓል ክርስቶስ ይበቅ ዋና መእሰሪ ስለዚህ ቲ ህይወት ንፍለጦ ቅዱስ ጴጥሮስ ሆነ ምስክርነቱ ታይሉ ወለ መልአከ ህይወት ሰቀልክምዎ ትናይ ህይወት ሓለቃ ዝኾነ ቲሹም ህይወት ዝኾነ መድኃኔ ዓለም ሰቀልክምዎ ህይወት ካብ ካሊ ትእልሸለኹም ብዙሕ ሰብ ህይወት ካብ ብሉይ ኪዳን ይምነይ ነይሮም ገዞም ናይ ብሉይ ኪዳን መምህራ ብጣዕሚ ገርመኩም ሽግሮም ናይ ዘላለም ህይወት ክረኹስ እተን ሓሙሽተ መጻሕፍቲ ወይ ከዓ ናይ ነቢያትን ናይ መዝሙራትን መጻሕፍቲ ይመራምርዎ ነይሮም በብግዚኡ ግን ንሳተን እውን ብዛዕባ ክርስቶስ ዝናገር ኣይፈለጡ ስለዚ ህይወት ክትረኹና መሰለኩም ሲ ናይ ዘላለም ህይወት ክትረኹና መሰለኩም ተን መጻሕፍቲ ትመራምርዎ ኣለኹም በብግዚኡ ግን ንሳተን እውን ብዛዕባ እየን ዝዛረባ ኢሉ መድኃኔ ዓለም ክብርን ምስጋናን ይብጽሕ ስለዚ ህይወት ክርስቶስ እዩ ብርሃነ ህይወት ዘይጸልም ኢሉ ቅዱስ ያሬድ ዘይጠፍእ ናይ ህይወት ብርሃን ብሩህ ዝኾነ ህይወት ክትውንን እንተደሊኻ ክርስቶስ ኣብ ህይወት ይሃሉ እዚ ብዙሕ ሰብ ዝተጎደታ እዩ ኢየሱስ ክርስቶስ ኣብ ህይወቱ የለን ክርስቶስ ምእንታይ ዝተቀበለ መከራ እዩ ኢሉ ናይ ክርስቶስ መከራ ኣብ ህይወቱ ከም ናይ ምድሓን ቆቢዕ ገይሩ ይቕመጣል እዚ ማለት ኣይ ማለት ኣብ ኣእምሮኻ ናይ ክርስቶስ መከራ ምዝካር ክርስቶስ ኣብ ህይወትካ ክህሉ ምግባር ቅዱስ ጳውሎስ እኮ ታይሉ ኣነ ብቲ ናይ ስጋ ዝነብረሉ ህይወት ተወዲ እዩ ደጊም ዝነብሮ ዘለኹ ነባብራ ነቲ ወዲ እግዚአብሔር ኢየሱስ ክርስቶስ ብምእማን ዝነብሮ ዘለኹ ኢሉ ለዚ ህይወትካ ክርስቶስ ይኹን ክዳንካ ክርስቶስ ይኹን ኣንቱም ዝተጠመቅኩም ኢሉ ኣንቱም ለተጠመቅኩም ክርስቶስ ለበስኩም ክርስቶስ ከም ክዳን ተኸዲንኩም ወይ ኣንቱም ተጠመቅኩም ክርስቶስ ይኽዳንኩም ትነብርዎ ዘለኹም ናይ ክርስቶስ ናብራ እዩ ዝብል ሓሳብ ስለዚ ህይወት ማለት ናብራ ማለት ምስ ክርስቶስ ምንባር ኢየሱስ ክርስቶስ ኣብ ህይወትካ ንክህሉ እንታይ ትገብረለኻ ከመይ ኣለኻ መገድኻ በቲ መንገዲ ንሱ ትኸደለኻ ወኣርታ እገሪነ ውስተ ፍኖተ ሰላም እግርናሲ ናብ ናይ ሰላም መንገዲ ክኸይድ ኣቃኒዕልና ጎላው ነይሩ ማለት ቆይ ቅዱስ ጳውሎስ ኣብ መልእኽቱ ሕዝቡና ዕብራውያን መልእኽቱ ምዕራፍ 12 እቲ ዝደንዘዘ እግሪ ይበርትዕ ኣበርትዕዎ ዝተሰናኸለ እግሪ ክህሉ ከም ዘይብሉ መስኪሩ ስለዚ እንታይ ኢና ንብል ዘለና እግርና መንገድና ህሊናና ኩሉ ናብ ክርስቶስ ክጓዓዝ ኣለዎ በቲ ክርስቶስ እንደገና ክመላለስ ኣለዎ ናብ እግዚአብሔር አብ ለዚ መንገዲ ንሱ እዩ ደርውን ንሱ እዩ በር ህይወት መንገዲ ሰላም መንገዲ ፍቅሪ ርኢና እሱ መቸም ስለ ፍቅሪ ክትንተነልኩም ማይከልን ብዙሕ ይብጣ ባዕሉ ፍቅሪ ስለ ዝኾነ ክርስቶስ ማለት ስለዚ እዚ ሁሉ ኢየሱስ ክርስቶስ ይሞ በእውነቱ ንኢየሱስ ክርስቶስ ብምኽታልን ንዑ ብምምሳልን መገድና ክነስተኻኽል ኣለና ኢየሱስ ክርስቶስ
حزبون يصبينا له تاي كنقبر نعو كنمثل اسم كريستوسني بأنتي أكم همه يدق لكم معتبو كما تتلو عسر زيئه كريستوسون من تاكم يمكرات تقبله ملكتو حد قالكم ناي كريستوس ملكتو تايو هيوات أنا وأتو برهان هيوات ذات لوني يهور استثلمات الله برهان هيوات يركب أنا هيوات برهاني ملكتو كسير هيوات كوي ملكتو كريستوس برهان كوي ملكتو كريستوس لك نعايز سعادني ناي هيوات برهاني يركب وصلمات هيوات سلازل مال እንደሰ አኔስ ኻጥሜ ለለና ህይወታይ ለለና ናብራ ናይ ጸልማት ናብራ ዲ ወምብጸልማት ነበር እንዳርኩና ያው ብርሃን ዘለው ህይወት ይዘድለና እሱ እንደገና ኢየሱስ ክርስቶስ እዩ እዚ ሁሉ ዘይተረዳሰ አየናይ ኢየሱስ ክርስቶስ ናይዝ ሰዓበኒ ናይ ህይወት ብርሃን ይረክብ በር ጸልማት አይረክብ ስለዚህ ሁሉና ኮንኮነ ዝግብዕና ታይተ ተባይሉ ምልክቱ ናይ ክርስቶስ ታይተ ተባይል ህይወት እዩ ملكت ناي كريستوس تايتايل فقريو ملكت ناي كريستوس تايتايل سلاميو ملكت ناي كريستوس تايتايلس حبرت مسؤ مغباري حبرتيو حيرناكم مسؤ حدا غيرنا ودا انتم مساها كلكم ايو لكم ايركتي ايو لكم اغبرتي الله ايركتي انتم مسؤ كاي معرق غيرنا وانت يهفر هاوي بهلتهم من تزي حواتي كبل اي حفرنيو نمنتاي اسم دجك تساتفوا بسقا ودم وتوني تساتفوا بزنتو بقى اتم ولود بسقا እንደምን مسؤ ስለዛሐበሩ እሱውን በኡ مساعتهم حبرت ገበረ مساعتهم ሓደ ኾነ ስለዚህ እቲ ዝቅድስን እቶም ዝቅደሱን ካብ ሓደ ኾይኖም መን እዩ ዝቅድስ ኢየሱስ ክርስቶስ ዝቅደስኸ ምእመናን أبوهم كمن كوي كاب حدا كمني እግዚአብሔር አብዩ نعنا بጸጋቦና ኾይኑ ንዑ እንደገና በባህሪ يبو አይገርምኩም ጥልቅ ምስጢር ኮይ ደለው ዓምቕ ምስጢር ስለዚህ ክርስቶስ ምስኡ ሕብረት ገይሩና ናይ ሕብረት አቦ እሱ እዩ ናይ ሕብረትና ምልክት ነው እዩ ምልክቱ ከሐድገልና መከራ ተቀበለ ከመትትሉ አሰር ዚአሁ አሰሩ ክትስዕቡ ናይ ክርስቶስ አሰር ታዩ ተታህልና ተማንቶስ ገለጽና ያን ፍቅሪ ህይወት ሰላም ብርሃን اليوم አሰረ ክርስቶስ እዮም ናይ ዲያብሎስ አሰርከ በዘጋጣሚ ናይ ጸልማት አቦ ስለዝኾነ ስውር ማለት ሁከት ምባአስ ጽልኢ ጥንቆላ خفዓት እዚኦም ኩሎም ናይ መን አሰር እዮም ናይ ዲያብሎስ እዮም ምልክቱ መግለጽ ይዛት ጸልማት ጥንቆልና خفዓት ምቅንና ምጽላ እዚኦም ይፈቱ لذي هيوت زي ذا السبكعة ناوي يخيد مات ناو دياولوس يخيد لذا أبو እንደገና يخون نعي ويتان أيهوت تايلو ومنير أنتم السأم أوكم سيطان أنتم صاتكم كوابهم كاو دياولوس يهو وتفكروا فتوتو لأوكم تقبروا نايبهم دليت كتفتصموا دمات دليل لكم نايبهم دليت تايم السلاع مكأنينات ንክርስቶስ እኮ ምንም እኮ ይበደለም እንጂ ጸልዎ ዝነበሩ ታይዳ ሰይጣን ክፉ ትሕዲሩሎም ትጽብቆ አይሪን ዘይነ አይሪን ዝነበሩ ታይዳ በጣም ገርም አይነ ስውረ ድሕኑ ሲ ታኸፋአተ ታይዳ በዓል ሲዕልካ ይብሉ ሳቶም ግን እኮ መስዋዕት ከቅርቡ ታይገብረለው ዲም ይቅጥቅጠለው ስጋ ይሐርደለው በሰንበት ኮን ናይ ምን ይኸፍ እስትረይዎ ግን ናታቶም ኃጢአት አይተቆጠረሎም ኢየሱስ ክርስቶስ ከ ህይወት ይብነይሩ يصقمهم سواتون يرد يطمو يبلع يصمو يستي نا هيوت من ጫና ييلون መቼም ክርስቶስ ክብርን ምስጋናን ይጻይል ሐቅ እዚህ ሁሉ ዝገበረ ክርስቶስ ግን ታይሉ ወነይሮ በእንተ ሰናይ ግብር ከሰ ኢኑ ይርወ ስለዚህ ሰናይ ግብር ካኮ አይን ገርፈ አይን ጸለካን አይን ወቅዓካን ታዳ ዳይም በይነ ጽርፈትከ ይግዳ ስለምጽራፍ ካዩ እንደ ሰብ አንተ እግዚአብሔር አትረስ ይልስ ሰብላህ ለኻሲ رزقا مس أملاك تم عرار اللقا وإግዚአብሔር يتللقا ግን ሰብ يكون النير كسر ሰብ ጥራሕ يكون النير ሰብ يكون النير ማለት ሰብ ጥራሕ يكون النير ማለት ታይዳ አምላክን ሰብን ይነሩሞ ህይወቱን ይዝዕድል ነይሩ ተሓርቲ ሰናይ ይረአዮም ነይሩ ጣም ገርም ነና እኮ ብዙሓት ከዝለ
ቤተክርስቲያን ሰናይ ያለ ይረአየና ቤተክርስቲያን ክባል ተለስ ኩሉ ሰብታ ይረአስ በቃ ከምዚ ጽላል ተዘርጊሑ ለመና ጥራሕቲ ወንጌል እንደራይዎ ሰናይ ኮን ይዋ ቃል ናይ ክርስቶስ ኮ ተሰብኸላ ቤተክርስቲያንና ምን ስለዚ መስረታ ክርስቶስ ስለዚህ ሰናይ ይረአየና ኩሉ ግዜ ቤተክርስቲያን ክትልዓል ተላ ኣብ መንግስቲ ተኸድካውን ታይሉ በቃ ስኻትኩም ድሕር ነገርኩም ህዝቢ በዓል ተብልወለኩም ካሊ ተብልወለኩም ካብ ስራሕ ነፃ ትገብርወለኩም ይብሉ ደጋ ህዝቢ ፍቅሪ ክህልዎ እኮ ንሰብኸለና ህዝቢ ንስንሳቱ ክረዳዳ እኮ ንሰብኸለና እዚ ካና እንዲዝ ምንጭ ሃይማኖት እንተዘይሃልይዎ ህዝቢ እኮ ኣማይት በሽሓተ ማይት ፖሊሳት ሰማርዮም ወንጀል ክከላኸሉ ይኽእሉ ገበን ክከላኸሉ ይኽእሉ ታዲያ እምነት እንተመርካ ግን ፖሊስ እውን የለን መጽሐፍ ቅዱስ ተግባራው ዝገበረ ዓዲ ፖሊስ የድልዮ ወታደር የድልዮ ለምንታይ ሰላም ስለተሰበክ ፍቅር ስለተሰበክ ስለዚህ ኢየሱስ ክርስቶስ ሰናይና ገበረና ሃለው ሰናዩ የተመልከቱልን በዚህ ቤተክርስቲያን ግን ሰናይ ለሆነ ናይ እግዚአብሔር ወንጌልና ሰበከት ዝሪኤላ ይብላን ግን ሰናይ ካብ ምስባኽ ዓደይ ትውዕልን ማለት ኩሉ ግዜ ቅዳሴ አውን ትውለን ነው ናይ ዮሐንስ አፈወርቅ ቅዳሴ ሰናይ ለክሙ ኦ አባጋ መርየቱ ለክርስቶስ አቱም ናይ ክርስቶስ መጓሰል ኮንኩ ሰናይ ንዓኻትኩም ይግባእ ሰናይ ንመን ይግባእ ንዓኻትኩም ስለዚህ ቤተክርስቲያን ሰናይ ትዕድልያ ኢየሱስ ክርስቶስ እውን ሰናይ ትዕድልያ አይሁድ ኢየሱስ ክርስቶስ ሰናይ የተረዱልን ሰናይ በኸፎ ይትርጉሙልን ነው እስኻትኩም እውን ንቤተክርስቲያን ሰናይ ትርዱልን ዘለኩም አይንርዳለን ዘለና ሰናያ ለሰናይ ክርዳላ ይግባእ እሞ ህይወት ሰላም ፍቅሪ በክርስቶስ ክንረክብ ምስ ክርስቶስ ምስኡ ክንነብር እግዚአብሔር መንፈስ ቅዱስ የጽናዕና ይወርታዕና ስለዚህ መሃረና ስለዚህ መኸረና ስለዚህ ገሰጸና አምላክና እግዚአብሔር ክብር ይምስጋና አምልኮ ውዳሴ ይብጽሐዮ ስብሐት ለእግዚአብሔር በሰማያት ወሰላም በምድር